ንነብረላ ዘለና ዓለም ብብሉጽ ሓሳባት ዘለዎም ሰባት ዝተመልአት እያ። ዓበይቲ ነገራት ክገብሩ ዝሓልሙ ሰባት፣ ከመይ ገይረ ርእሰ ምትእምማነይ የዕቢ፣ ከመይ ገይረ እቲ ናይ ሕልመይ ስራሕ እረክብ፣ ከመይ ገይረ ኣታዊታተይ የዕቢ ኢልና ብምሕሳብ ውጥናት ነውጽእ። ብውሽጥና እዚ ዘይበሃል ድርኺትን ሓይልን ይስምዓና። ኣብዛ ሰዓት እዚኣ፣ ኣብዛ ግዜ እዚኣ፣ እቲ ኩሉ ዝሓሰብናዮን ዝወጠንናዮን ቅኑዕ ምዃኑ ካብ ውሽጥና ንፈልጥ። ምስ ምሉእ ተስፋናን ተስፋ ዝመልኣ የዒንትናን ንደገ ንወጽእ እሞ ካብ ሕብረተሰብ ተነጽሎን ተቓውሞን የጋጥመና። ንኣብነት፣ እዚ ደኣ ተበሊዑ እንድዩ። እዝን እዝን እንተኸፊትካ እሞ ዋላ ሓደ ዝመጻካ ሰብ የለን። እዚ እሞ ንዓኻ ዝኸውን ኣይኮነን ብምባል ተቓውሞ የማጽእ። ተቓውሞ ካብ ስድራ ቤት፣ ካብ ከባቢ፣ ካብ ኣዕሩኽ። እቲ ዘገርም ከ፣ መብዛሕትኡ ተቓውሞ ካብቶም ኣብዚ ግዜ እዚ ክሕግዙናን ዝያዳ ከተባብዑናን ዝግብኦም ዝቐርቡና ሰባት እዩ ዝመጻና። እሞ እቲ ኩሉ ዝሓሰብናዮን ምናልባት ንዓና ቀይሩ ንሕብረተሰብ ክልውጥ ዝኽእል ዝነበረ ሓሳባትናን ውጥናትናን ድማ ባዶ ኮይኑ ይተርፍ እሞ ተስፋ ንቖርጽ። ሰላም፣ ምሳኹም ዘለኹ ከም ወትሩ ሳይሞን ዘውሪ እየ። ሎማዓንቲ ድማ ተቓውሞን ተጻብኦን ናይ ካልኦት ሰባት ከመይ ጌርና ንሰግሮ ወይ ድማ ምስ ተቓውሞን ተጻብኦን ናይ ካልኦት ሰባት ከመይ ጌርና ብግቡእ ንከላኸል ክንዕዘብ ኢና። እዚ ርእሲ እዚ ኣዝዩ ዓቢ እኮ እንተኾነ ንዓይ፣ ንዓኻ፣ ንኹላትና ብሓፈሻ ኣብ መዓልታዊ ህይወትና ብተደጋጋሚ ዘጋጥመና ስለ ዝኾነ እዩ። ኣብ ዝኾነ እዋን ብዘየገድስ ኣበየናይ ደረጃ ናይ ህይወትን ኣበየናይ ዕድመን ኣለኻ፣ እዚ ተቓውሞን ተጻብኦን ናይ ካልኦት ሰባት ኩሉ ግዜ ከጋጥመካ እዩ። ወላ እውን ዕዉት ሰብ ኩን፣ ብዝያዳ እኮ ደኣ ኣብቶም ዕዉታት ሰባት ይበዝሕ። ምኽንያቱ ኣብቲ ብዙሕ ልቺ ዘለዎ ኣብኡ ብዙሕ ጽላሎት ስለ ዘሎ። ደሓር ከኣ እቲ ናይ ብሓቂ ሓርነት ዝበሃል ካልኦት ሰባት ብዛዕባኻ እንታይ ይሓስቡ ወይ ድማ ኣብ ልዕሊ ሓሳባትካ ዘለዎም ርእይቶን ውጥንን ብዙሕ ዘየገድሰካ እንተ ደኣ ኮይኑ እዩ። ስለዚ ናይ ብሓቂ ሓርነት ክንዕወት እቲ ወጢንናዮ ዘለና ናይ ካልኦት ሰባት ተቓውሞን ምንጻልን ከየገደሰና መገድና ክንግስግስ እዛ ቪድዮ እዚኣ ክትሕግዘና እያ። ገለ ነጥብታት ሒዘ መፂአ ኣለኹ፣ ክሳብ መወዳእታ ንተዓዘባ። ምናልባት እዛ ቪድዮ እዚኣ ንኻልኦት ብዙሓት ክትሕግዝ ስለ እትኽእል ድማ ላይክ፣ ሸር ንግበራ እሞ ሰናይ ምክትታል። ኣብዛ ዓለም መወዳእታ ዘይብሎም ርእይቶታትን ሓሳባትን ናይ ካልኦት ሰባት እዮም ዘለዉ። እታ ንስኻ ክትስዕባ ዘለካ ሓንቲ ንዓኻ እትኸውን ቅንዕቲ ርእይቶን ምኽርን ግን ኣላ። ንሳ ድማ ናትካ ርእይቶ፣ ናትካ ሓሳብ፣ ናትካ ውሽጣዊ ድምፂ እዩ። ስለዚ ናትካ ውሽጣዊ ድምፂ ክትስዕብ ክትክእል ኣለካ። ርእይቶታትን ምኽርታትን ዝኾነ ሰብ ኣለዎ እዩ። እታ ክትሰምዓ ዘለካ ድምፂ ግን ናትካ እያ። ምኽሪ ትቀበል ኣይኮንኩን ዝብል ዘለኹ። ካብ ብቕዓት ዘለዎም ሰባት ምኽሪ ክትቅበል ሰናይ ነገር እዩ፣ ክሕግዘካ እውን ይኽእል እዩ። ግን ብዛዕባ ዝኾነ ነገር ኩሉ ሰብ ነናቱ ኣጠማምታን ነናቱ ርእይቶን እዩ ዘለዎ። ስለዚ መብዛሕትኡ ግዜ ሕንፍሽፍሽ ከብለና ይኽእል እዩ። እቲ ሓደ ከምዚ ትግበር፣ እቲ ሓደ ከምዚ ትግበር፣ እዚ ንዓኻ ኣይከውንን እዩ ክብለካ እንከሎ፣ እቲ ናትካ ውሽጣዊ ድምፂ ክትሰምዕ ክትክእል ኣለካ። ውሽጣዊ ድምፂ ናትካ ካብዚ ኩሉ ጫውጫው ናይ ደገ፣ ካብ ርእይቶታት ናይ ካልኦት ሰባት ማለት እዩ፣ ከምቲ ሽሙ ዝገልጾ ናይ ካልኦት እዩ፣ እቲ ናትካ ኢኻ ክትሰምዕ ዘለካ። ነቲ ናትካ ኣጉሊሕኻ ክትሰምዕ ወይ ድማ ንውሽጥኻ ኣሚንካ ክትጓዓዝ እንታይ ክህልወካ ኣለዎ? ብርግጽ ርእሰ ተኣማንነት ወይ ድማ ኣብ ነብስኻ እምነት ክህልወካ ክኽእል ኣለዎ። እምነት ተደኣ ኣሊካ ኣብ ገዛእ ርእስኻ ከም ትኽእሎ ወይ ድማ እቲ ናትካ ድምፂ እቲ ቅኑዕ ንዓኻ ምዃኑ እንተ ደኣ ትፈልጥ ኮንካ፣ ትኣምን እንተ ደኣ ኮንካ፣ እቲ ናትካ ነገር ካልኦት ሰባት ዝኾነ ዝተፈላለየ ዓይነት ርእይቶታት ሂቦምኻ እውን ነቲ ናትካ ድምፂ ኢኻ ትሰምዕ። ብመሰረቱ ሰለስተ ዓይነት ሰባት እዮም ዘለዉ። ዝኾነ ሓሳብ ሒዝና ዝኾነ ነገር ክንዛረብ ደሊና ምስ ሰባት ኣብ ንዛረበሉ ሰለስተ ዓይነት ሰባት እዮም ዘለዉ። ኣብ ሰለስተ ማለት እዩ ክንመቕሎም ንኽእል ኢና። እዚኣቶም እቶም ሓደ ዝኾነ ነገር ነጊርካዮም ዝኾነ መልሲ ዘይብሎም እዮም። ኣይቅበልዎ፣ ኣይነጽግዎ፣ ዝኾነ ይኹን መልሲ ዘይህቡኻ። እቶም ኣብ ካልኣይ ደረጃ ዘለዉ ድማ እዚኦም ንሓሳባትካን ንዓኻን ቶታሊ ኢግኖር ዝገብሩኻ እዮም። ሓሳባትካ ኣይቅበልዎ፣ ንዓኻ እውን ኣይቅበሉኻን እዮም። ዝነጽጉኻ ዓይነት ሰባት ማለት እዩ። ምናልባት ነቲ ቃላት ናቶም ብጽቡቓት ቃላት ክሸፋፍንዎ ይኽእሉ እዮም። እዚኦም ግን ቶታሊ ሓሳባትካን ንዓኻን ዝነጽጉ እዮም። ወላ እውን ኣብ ፓብሊክ ወጺኻ እንተ ደኣ ትዛረብ ኣለኻ፣ ንዓኻ ቶታሊ ዝነጽጉኻን ንሓሳባትካ ዝነጽጉዎ ሰባት ኣለዉ። ኦኬ፣ እቶም ኣብ ሳልሳይ ደረጃ ዘለዉ ሰባት ድማ፣ እዚኦም ድማ ንዓኻን ንሓሳባትካን ዝቕበልዎ ሰባት፣ ከም ናትካ ዓይነት ዕላማ ዘለዎም ሰባት እዮም። ስለዚ ንስኻ ኩሉ ግዜ እንተተኻኢልካ ምስዞም ኣብ ሳልሳይ ደረጃ ዘለዉ ሰባት ክትዘራረብ ትክእል ኣለካ። ብዛዕባ ፕላን ናትካ፣ ውጥን ናትካ ምስኦም ተዛረብ። ንስኻ ግቡእኻ እዩ ወይ ከዓ ይግብኣካ እዩ ምስ ዝፈትዉኻ ሰባትን ንዓኻን ንሓሳባትካን ዝቕበሉ ሰባት ተኸቢብካ ክትነብር። ስለዚ ኣብ ኢድካ ይኹሉ እሞ ምርጫኻ እዩ። ስለዚ ዝበዝሐ ግዜኻ ምስቶም ንሓሳባትካን ንዓኻን ዝቕበሉ ሰባት የሕልፎ። ምስኦም እንተ ደኣ ሰሪሕኻ፣ ምስኦም እንተ ደኣ ተማኺርካ ኢኻ ክትዕወት እትኽእል። ምኽንያቱ ንዓኻ ዝነጽገካ ሰብ ወይ ድማ ሓሳባትካ ዝነጽገካ ንዕኡ ክትቅይሮ ኣዝዩ ኣዝዩ ከቢድ እዩ። ከቢድ እዩ። ንስኻ ኢኻ ወሳኒ። እቶም ኣብ ከባቢኻ ዘለዉ ሰባት እንታይ ዓይነት ርእይቶታትን እንታይ ዓይነት ምኽርታትን ወይ ድማ እንታይ ኢሎም ይዛረቡ እንታይ ይገብሩን ኣብ ኢድካ ኣይኮነን። በየኖት ሰባት ተኸቢብካ ትነብር ግን ናትካ ውሳነ እዩ። ልክዕ ከም ኣብ ቴሌቪዥን እንታይ መደብ ይመጽእ ክንውስን ዘይንኽእል ግን ከኣ ብሪሞት ጌርና ደስ ዝብለና ቻነል እንዕዘብ፣ ከምኡ እውን ንስኻ ኣብ ከባቢኻ ዘለዉ ሰባት እንታይ ይዛረቡ ኣብ ኢድካ ኣይኮነን። ምስ የኖት ሰባት ተኸቢብካ ትኸይድ ግን ኣብ ኢድካ እዩ። ኣብ ጥቓይ ካልእ ሰብ ስለ ዘየለ እየ ምስዚኦም ዝኸይድ ገለ ዝበሃል የለን። ማይ ጸሚኤ ኢልካ እውን ስሚ ትሰትን ኢኻ። ስለዚ በየኖት ሰባት ተኸቢብካ ትኸይድ ኣብ ኢድካ እዩ ዘሎ። ስለዚ ክትቅይሮም ትኽእል ኢኻ። ነቶም ሓይሊ ዝወስዱልካ ሰባት ብሓይሊ ዝህቡኻ ሰባት ቀይሮም። እዞም ሰባት እዚኦም፣ እዞም ሓይሊ ዝወስዱ ዓይነት ሰባት ማለት እዩ፣ ንዓኻ በቲ ዘለዎም ሕማቕ ሙድ ናቶም፣ በቲ ዘለዎም ሕማቕ መመኽነይታታት ድዩ ወላ ርእይቶታት ንታሕቲ ገጾም ክደቕሱኻ እዮም። ክቕይሮም ይኽእል እየ ትብል ትኽእል ኢኻ። እዛ ቀጺላ እንሪኣ ኣብነት ግን ነዚ ተጉልሕ እያ። ንኣብነት ኣብ ልዕሊ ጣውላ ደይብካ ኣለኻ ንብል። ሓደ ካብቶም ኣብ ከባቢኻ ዘለዉ ሰባት ኣብ ባይታ ኮፍ ኢሉ ኣእዳውኩም ተተሓሒዝኩም ንሱ ንታሕቲ ክስሕበካ፣ ንስኻ ድማ ናብቲ ዘለኻዮ ልዕሊ ጣውላ ክተደይቦ ትፍትን ኣለኻ ንብል። እንታይ ይመስለካ? መን ይዕወት? ብርግጽ እቲ ኣብ ታሕቲ ዘሎ። ንሱ ክብደት ናይ ነብሱ ተጠቂሙ ዝኾነ ይኹን ሓይሊ ከየጠቀመ ክሳብ ሓይልኻ ትውድእ ንታሕቲ ብምስሓብ ናብ ምድሪ ናብቲ ናቱ ደረጃ ከውርደካ ከውድቐካ ይኽእል እዩ። ልክዕ ከም ኣብ ናይ ብሓቂ ህይወት ምስቶም ኣብ ትሕቴና ዘለዉ ሰባት፣ ኩሉ ግዜ ኔጋቲቭ ዝኾኑ ሰባት፣ ሓይሊ ዝወስዱ ሰባት ተኸቢብና ንነብር ተዳእሊና ኣብ ናቶም ደረጃ ምውራድና ኣይተርፈናን እዩ። ሰባት ኣብ ከባቢና ዘለዉ ሰባት ማለት እዩ፣ እንተስ ብሕማቕ እንተ ብጽቡቕ፣ ብፖዚቲቭ ድዩ ብኔጋቲቭ ኩሉ ግዜ ይጸልዉና እዮም። ኣነ ዝጥቀመላ ብነብሰይ እዛ ፎርሙላ እዚኣ ኣላ። ኣብ ከባቢና ዘለዉ ሰባት ኣብ ሰለስተ ደረጃ ክንከፋፍሎም ንኽእል ኢና። እቶም ኣብ ቀዳማይ ደረጃ ዘለዉ ሓገዝና ዝጽበዩ፣ ኣብ ትሕቴና ዘለዉ፣ ብህይወት ድዩ ብጥዕና ድዩ ብቁጠባ ድዩ ኣብ ትሕቴና ዘለዉ ኮይኖም ሓገዝናን ምኽርናን ዝጽበዩ ሰባት እዮም። እቶም ኣብ ካልኣይ ደረጃ ዘለዉ ድማ ኣብ ማዕሬና ዘለዉ፣ ኣብ ህይወት ከም ናትና ዓይነታት ዕላማ ዘለዎም፣ የዕሩኽትና ትርፊ ግዜና ጽቡቕ ግዜ እንሕልፈሎም ሰባት እዮም። እቶም ኣብ ሳልሳይ ደረጃ ዘለዉ ኣገደስቲ ድማ ኣብ ልዕሌና ዘለዉ ንዓና መርኣያ ዝኾኑና መምሃራና ወይ ድማ ኣሰልጠንትና እዮም። ስለዚ እዞም ኣብ ሳልሳይ ደረጃ ዘለዉ ነቶም ኣብ ታሕቲ ኣብ ቀዳማይ ደረጃ ዝረኣናዮም ሰባት ክንሕግዝ ኣዝዮም ኣዝዮም ወሰንቲ እዮም። ምኽንያቱ ዝበዝሐ ግዜና ምስ ኣብ ትሕቴና ዘለዉ ሰባት ንሕልፎ ተደኣሊና ናብ ባይታ ምውዳቕና ኣይተርፍን እዩ። ስለዚ ንሓይሊ ዝወስዱ ሰባት ብመርኣያ ዝኾኑ ሓይሊ ዝህቡኻ፣ ንዓኻ ዘተባብዑኻ፣ ሓሳባትካ ዝድግፉ ሰባት ቀይሮም። እዛ ናይ ሎማዓንቲ ቪድዮ እዚኣ ትመስል ነይራ። ብኻልእ ትሕዝቶ ኣብ ካልእ ግዜ ክሳብ ንራኸብ ሰሰናዩ። ቻው ቻው።